ቀኒኹም ዝኸበርኩም ተኸታተልቲ፣ ከመይ ጸኒሕኩም እዩ ዝኾን ዘሎ? ድሮ ትማሊ መደባት ፈኒናልኩም ነርና። ሎሚ ኸዓ ብፍሉይ ብምኽንያት ድሮ ሓድሽ ዓመት ኣብ ፒያሳ ሎሮ እየ ዘለኹ። እዚ ንሪኦ ዘለና ናይ ፍሉይ ናይ ፋሽን ሾው መደብ ክልተ ዲዛይነራት ዘዳለውኦ መደብ እዩ። ብፍሉይ ድማ ኣብቲ ኣርት ዴኮ ናይ ኣስመራ እየን ዘካየድኦ ዘለዋ። ሓደ ካብኡ ኸዓ ኣብቲ ፒያሳ ሎሮ እዩ። ከም ትሪኦ ዘለኹ ኣዝዩ ድሙቕ ምሸት እዩ ዘሎ። ብዘመናውን ባህላውን ቅዲ ዝተዳለወ ዝተፈላለየ ምርኢታት እዩ ከዓ ዝካየድ ዘሎ ማለት እዩ። ብምኽንያት ሓድሽ ዓመት ርሑስ በዓል ሓድሽ ዓመት ይግበረልና፣ ርሑስ በዓል ልደት ይግበረልና እንዳበልና ድማ ምስተን ኣዳለውቲ ናይዚ መደብ ሕፅር ዝበለ ዕላል ክነካይድ ኢና። ሰናይ ምክትታል፣ ርሑስ ሓድሽ ዓመት ደጊመ ደጋጊመ እብለኩም። ምሰን ከራኽበኩም እየ። ኣብ መስመር ጽንሑ። ክቡራት ተኸታተልቲ ነዚ መደብ እዚ ካብቶም ተዋሃድ ዘላ ፋሽን ዲዛይነር ሩት ምሳይ ኣላ። ደሓን ባዕላ ሽማ ክትላለየና እያ። መጀመርታ ብሽምኪ ክንጅምር፣ መን ኢኺ ትበሃሊ? ካበይ ኢኺ መፂኺ? ሩት ኣሰፋ እበሃል። ጽቡቕ። ኣበይ ትቕመጢ? ኣብ ደገ እየ ዝቕመጥ፣ ስዑድያ። ስዑድያ። እወ። ኦ፣ እንኳዕ ደሓን መጻኺ። ጽቡቕ። እንታይ ስራሕኪ? እንታይ ሞያኺ? መብዛሕትኡ ኣብ ዲዛይነር ዝሳተፍ እየ። ቅድሚ ሕጂ ከማን ተሳቲፈ እየ ነይረ። እዋ። ካልኣይ ነገር ከዓኒ መጀመርታ ንሙሉእ ኤርትራ ህዝቢ እንኳዕ ሓድሽ ዓመት ኣብጽሐና። ኣሜን። ሰናይ ዘመን ክኾነልና፣ ጽቡቕ ዓመት ክኾነልና ይምነ። ኣሜን፣ ኣሜን። ንኹላትና ንሕና እውን ንሕና ብወገና ከም ኣዳለውቲ ናይ ስኩፕ ሳሚ መደብ ርሑስ ሓድሽ ዓመት ክኾነልኪ፣ ርሑስ በዓል ልደት ክኾነልኪ እውን ንምነየልኪ። ድምፅኺ ቁሩብ ዓው ኣብልልና። እዋ። ሕጂ እንታይ እዩ ናይ ሎማዓንቲ መደብኩም እንታይ እዩ ነይሩ? እንታይ ትሕዝቶ? ሎማዓንቲ እቲ ንህዝብኻ ምሕጓስ፣ ካልኣይ ነገር ከዓኒ ናይ ግዜ ናይ ባህላውን ናይ ደገ ከዓኒ ንዓድናን ዝኽደንኦ ደቂ ኣንስትዮ፣ ተወሳኺ ከዓኒ ኣብ እንዳ ክዳውንቲ ኣለኒ፣ እቲ ዘለኒ ክዳውንተይ ከዓኒ ንምፍላጥ። ኦ፣ ጽቡቕ። ያ፣ ብጣዕሚ ጽቡቕ። እዋ፣ እቲ መንእሰያት፣ እቲ መንእሰይ ከዓኒ ብሓድሽ ዓመት ምኽንያት ከዓኒ ክሕጎስ። ብጣዕሚ ጽቡቕ። ደስ ኢሉና ንሕና እውን በዚ ብዙሕ ህዝቢ ተኣኪቡ ነቲ መደብ ይከታተሎ ኣሎ። ነዚ ክትገብሪ ዘበግሰኪ ዕላማ እንታይ እዩ ነይሩ? ናይ ሓድሽ ዓመት። ናይ ሓድሽ ዓመት። ጽቡቕ፣ ጽቡቕ ሩቲ፣ ብጣዕሚ ኢና ነመስግን። እዚ ከምዚ ዓይነት መደባት ክትቅጽልዮ ዲኺ? ኣብ ቀጻሊ ስራሕ ዲኺ ዘለኺ ወይ ጠቕሊልኪ ናብ ዓድኺ መጺኺ ዲኺ ዘለኺ ወይ ኩነታት ካብ እግሪ መገድና ክንፈልጥ ምእንትን? ጠቕሊለ ዓደይ ክኣቱ ደስ ዝብለኒ፣ ዳርጋ ጠቕሊለ ብዓደይ ዝኣተኹ እየ። እዋ። ብጣዕሚ ካብቲ ዓደይ ዝፈቱ ሰብ እየ፣ ስደት ኣይፈቱን። ኦ፣ ጽቡቕ። ኦ፣ ንሕና እውን ኣብ ዓድኹም መጺኹም ምሳና ብሓንሳብ ተመክሮም ተካፍሉና ንደሊ ኢና። ካልእ ግን ተወሳኺ ክንደይ እዋን ልምምድ ጌርኩም? ክንደይ መንእሰያት እየን ተሳቲፈን? ኣብዚ ክንደይ ክዳውንቲ ኢኻ ኣሳቲፍኪ? ክሳብ 35 ክዳን ዝኸውን ሾው ጌርና ኢና። እዋ። ዋላ እቲ ክዳውንቲ ባዕልና ኣይንስፈዮ፣ ናይ ካልእ ዓድታት ይኹን እምበር፣ እቲ ናይ ደገ ዘሎ ክዳውንቲ እውን ነጸብራቕ ኢና ንርኢ ዘለና። ሰብ ምሕጓስ እዩ። ብጣዕሚ ብዙሕ ሰብ ከም ዝሪኦ ዘለኹ ሙሉእ ፒያሳ ሎሮ ናቕፋ ሃውስ ከባቢ ብምሉኡ ተዓጽዩ መገዲ፣ መኪና ዝሓልፋ የለዋን። ብዙሓት ዕዱማት ከዓ ተሳቲፎም ነዚ መደብ እዩ ክካየድ ጸኒሑ። ንሕና እውን ተመሲጥና ኢና መጺና ነዚ ክንሪኦ እንታይ እዩ ኣጋጢሙ ኢልና። ብጣዕሚ ሓደ ካብቲ እግሪ መገድኹም ተመሓልፎ ትኽእሉ ኮይኑ ዝስምዓኒ እውን እቲ ኣርት ዴኮ ምጥቃምኩም እዩ። ነዚ ብኸመይ ኢኹም ኣበጊስኩሞ? እዚ ካብቲ ናይ ቀደም ዘበለ ጥንታዊ ዝኾነ ናይ ፊያት ከማንሲ፣ ነዚ ከባቢ ፊያት ከማንሲ ንርእሱ ሾው ክንገብረሉ፣ እቲ ቢልዲንግ ማለት እዩ። እዋ፣ ጽቡቕ፣ ጽቡቕ ምርኢት ነይሩ። ብጣዕሚ ኢና ነመስግን። ንሕና እውን ብሽም ስኩፕ ሳሚ ነመስግነኪ ሩቲ። ኣብ ቀጻሊ ስራሕ ክንራኸብ ኢና። ሕጂ ግን ከይንወዓልኪ ኣብ ስራሕ ኢኺ ዘለኺ። ርሑስ ሓድሽ ዓመት፣ ርሑስ በዓል ልደት ከኣ ይግበረልና። ኣሜን። ንኹላህና። ኣሜን። የቐንየልና። የቐንየልና። ኣረ፣ እሺ፣ እዚኣ ፕሮሞሽን። ክቡራት ተኸታተልቲ፣ ከም ዝረኣኹሞ ምስ ካብተን ክልተ ዲዛይነራት ሓንቲ ኢና ዕላል ክነካይድ ጸኒሕና። ሕጽር ዝበለ ዕላል እዩ ነይሩ። ምስ ካልኣይቲ ከኣ ኣላትና፣ ንዓኣ ከቕርበልኩም እየ። ብድሕሪኡ ካልእ መደባት ኣለና። ተኸታተሉና ኢኹም፣ ከይተርሕቑ። እንኳዕ ደሓን መጻኻ፣ ርሑስ ሓድሽ ዓመት። ርሑስ ሓድሽ ዓመት ንዓኻ ሳሚ ሓወይ። ክቡራት ተኸታተልቲ፣ እዚ ወዲ እዚ ነዛ መደብ እዚኣ ፕሮዲሰር እዩ፣ ኣዳላዊ እዩ። ሽሙ ክንላለዮ ኢና፣ እንታይ ዕላምኡ ንሓቶ ኢና። መጀመርታ ብሽምካ ክንጅምር፣ ኣቢቲ። ስመይ ኣቤል ኣሰፋው ይበሃል። ብፀ ዝብል ናይ ዳይሬክቲንግ ሽም ድማ ኣብ ዝተፈላለየ ስራሕቲ ይነጥፍ ማለት እዩ። ጽቡቕ፣ ጽቡቕ። ኣቤ፣ ሎማዓንቲ ዝነበረ ኢቨንት እንታይ እዩ ትሕዝቶ ነይሩ? ስለምንታይ ኢኹም ኣካይድኩሞ? ከምኡ እናገበርና ነዕልል እስከ ብኣ ንጀምር። ስለምንታይ እዚ መደብ ተኻይዱ? እንታይ ዕላምኡ ነይሩ? ኦኬ፣ ናይ ሎማዓንቲ መደብ ብምኽንያት ሓድሽ ዓመት ብሚኒስትሪ ቱሪዝም ኣብ ዝተወደበ ስራሕ እዩ ነይሩ። ኣብ ዝተፈላለየ ቦታታት ዝተፈላለዩ ናይ ስነ ጥበባዊ ስራሓት እዮም ዘቕርቡ። ዝተፈላለየ ዕድል ተዋሂብና። ኣነ ኸዓ ከም ሓሳብ ምስ ኣሴል ዳዊት፣ ዲዛይነር ኣሴል ዳዊት ማለት እዩ፣ ነዚ መደብ ክነቕርቦ ተባሂልና። እዛ ቦታ መሪፅና ድማ ብዓብዪ እቲ ሓሳብ ዝነበረ፣ ኣብ ዝተፈላለዩ ዓለማት ሓድሽ ዓመት ብዝተፈላለየ ኣገባብ እዩ ዝፅበ። ብዓብዩ ንኣብነት ክንጠቅስ ተኾይና ኣብ ፈረንሳ ተኾይኑ ኣብ ኣይፍል ታወር በዓል፣ ኣብ ኣውስትራልያ ኣብ ሲድኒ ሃርበር፣ ኣብ ታይም ስኩዌር ኣብ ኣሜሪካ ተኾይኑ፣ ዋይ ናት ኣብ ኤርትራ ኸዓስ ኣብ ፊያት ኣብታ ዝዓበየት ናይ ኣርት ዴኮ ሳይት ንምንታይ ዘይቀርብ ተባሂሉ ንዓ ብዝተፈላለየ ግርማ ሰሊምና ድማ ናይ ዝተፈላለየ ናይ ፋሽን ሾው ኣሴል ዳዊት ኣብ ዘቕረበቶ፣ ኣነ ኸዓ እቲ ፍሉይ ናይ ምዝንጋዕ መደብ ንህዝቢ ኤርትራ ርሑስ ሓድሽ ዓመት 2026 ይግበረልኩም ብምባል ናይ ምዝንጋዕ መደብ ጠርኒፍና ማለት እዩ። ሓደ መደብ ኣቕሪብና። እቲ ሓሳባት ብጣዕሚ ዝድነቕ ሓሳባት እዩ። ከምኡ ኢሉ ኸዓ ካብ ዓሚ፣ ካብ ሎሚ ንዓመታ ዝበልጸሉ ወይ ብሉጽ መገዲ ኮይኑ ዝዳለወሉ ኸዓ ክንሪኦ ኢኻ ትጽቢት ኣለና። ባይ ዘ ወይ ጽቡቕ ኣቢ ሓወይ፣ እቲ ተበግሶ ናይተን ፋሽን ሾው ከመይ ኢኹም ጌርኩሞ? ብኸመይ ኣወሃሂድኩሞ? ንኽንደይ ዝኣክል ልምምድ ኣካይድኩም? እቲ ልምምድ እኳ ንንውሕ ዝበለ ግዜ፣ እቲ ሓሳብ ካብ ኣቐዲሙ ብዙሕ ነዊሕ ዝገበረኒ ነይሩ። ምንቲ ርእሱ እውን ኣብ ሓደ ሾው ናይ ፋሽን ሾው ኣቐዲመ ኣቕሪበ ነይረ ማለት እዩ። ፊያት ኣብዚኣ ቦታ? ኣብዚኣ ቦታ እዚኣ። ኣብ ፌስቡክ ገለ ርእየ ነይረ። ኣብ ፌስቡክ፣ ኣብ ቲክቶክ ቫይራል ከይዱ ኣሎ። ስቲል እታ ቪድዮ ሪሊዝ ኣይገበርናን ኣለና፣ ግን ኣብ ላዕሊ ኮይኑ፣ ኣብ ሓድግ ሰማይ ሓድግ መሬት ናይ ዝብል ኣምር ኢና ተጠቂምና። እቲ ካልእ ሾዋት ዝካየድ ነበረ ቅድሚ ሕጂ ናይ ኢንዶር ሾውስ ነይሩ፣ ናይ ፋሽን ሾው ማለት እዩ። ኣውትዶር ሾውስ ኮይኑ ኸዓ ኣብ ፊያት ታሌሮ ኸዓ፣ እሳ ኸዓ ናይ ባዕላ ናይ ነፋሪ ቅርፂ ስለ ዘለዋ፣ እቲ ራንወይ ናታ ኸዓ ንፋሽን ሓድሽ ነገር ክኸውን ይኽእል ብዝብል ሓሳብ ገይረዮ ነይረ ቅድሚ ሕጂ ማለት እዩ። ኣብ ፊያት ሾው ዝብል። ሕጂ ኸዓ ብኡ መልክዕ ኸዓ ናይ 2026 መቐበሊ ሓድሽ ዓመት ኢልና ድማ እዚ ሓድሽ ነገር ሎሚ ዓመት ኸዓ ደጊምና ካብኡ ዝተፈለየ ግን ሎሚ ኸዓ ኣብቲ ናይ ጽርግያ መገን ነቲ ህዝቢ ዓዲምካ ብነጻ ኩሉ ሰብ ከም ዝሪኦ ከም ዝሕጎሰሉን መደብ ሰሪሕና ማለት እዩ። ብጣዕሚ ጽቡቕ ዝድነቕ እዩ። ደስ ኢሉኒ እየ መጺኣ ንወን ነቲ መደብካ ካቨር ክገብሮ ኢለ ብዝተፈላለየ መገዲ ብዙሓት ዕዱማት ርእየ። መደባትኩም ከዓ ክከታተሎ ጸኒሐ። ተዓዘብቲ እውን ክነርእዮም ኢና። ብጀካ እዚ ካልእ ትገብሮ መደባት እንታይ ኣሎ? እግሪ መገድና ከዓ እንዳለየካ፣ ምክንያቱ ዳይሬክት ከዓ ትገብር ኢኻ። እወ፣ ኣብ ዝተፈላለየ ክሊፓትን በጻብዕ ዝቑጸር ዋላ ኹን ግን ኣብቲ ጀማሪ ኢና ዘለና፣ ግን ስቲል ኣብ ዝተፈላለየ ክሊፓትን እንታይ እንታይ ጌርካ ኣለኻ ክሊፓት? መብዛሕትኡ ዘመናዊ ክሊፓት እዩ፣ ናይ ሂፕሆፕ ኣብኡ ቅደ ዝጥቀም፣ ኣብ ናይ ዳይሬክቲንግ ከም በዓል ሻቕዋይ ዝብል ማለት እዩ፣ ጌመር ፊሊ፣ ዝቐረባ ሰይ ኢቦ ትብል እውን ናቱ ሰሪሓ፣ ኣብ ዝቐረባ ግዜ ንዝርጋሕን ከኣ ካኒ ትብል ኣማ ፒያኖ ናይ ዲጄ ፊኒክስ ምስ ውሁ ኮይኑ ዘካይደን፣ ከምኡ እውን ሓንቲ ሳይፈር እውን ኣዳሊና ኣለና ማለት ናይ ሂፕሆፕ ሳይፈር ብዝተፈላለዩ ከባቢ ሸውዓተ ዝኾኑ ራፐርስ፣ ኤርትራውያን ራፐርስ ማለት ነቲ ናይ ሂፕሆፕ ካልቸር በቲ ባህላዊ ህርመት ናይ ቅዲ ናይ ሃገርና ብኡ ተጠቂምና ብኡ ዝጥቀም በቲ ዘመናዊ ካብኡ ብምእታው ኣብዚታት ኢና ንነጥፍ ዘለኹ ማለት እዩ። ዝያዳ ዝተፈላለዩ ፊልምታት ድማ ከም በዓል ዲያስፖራ ዝብላን ካልእ ካልእ ፊልምታት ኣሊኻ ኣለኻ? ኣቕሪበ ኣለኹ ማለት እዩ። ኣቕሪብካ ፕሮዲስ ጌርካዮ? ፕሮዲስ ገይረ ዳይሬክቲንግ ደራሲ ማለት እዩ። ደራሲ። እንታይ ይዛረብ? ብጣዕሚ ጽቡቕ። እሞ ካልእ መዓልቲ ስፍሕ ዝበለ ፕሮግራም ክነካይድ ኢና ማለት እዩ በዚ ኣጋጣሚ። ግድን። ርሑስ ሓድሽ ዓመት ክኾነልካ። ኣሜን። ኣሜን። ርሑስ ዓመት። ንዓመታ ብዝበለጸ ፕሮግራማት ክንራኸብ ኢና። ዝሓዝካዮም መደባት እንታይ ኣለዋ? 2026። 26 ኣምላኽ ሓግዝ ብመጀመሪኡ ንዓመታ ብሰላም የጽንሓና። ከምዚ ሎሚ ተሓቋቒፍና ብስድራ ብህዝቢ ኤርትራ ኩሉ ማለት እዩ። እቲ መደብ ብዙሕ እዩ ዘሎ። እንሻላ ኣምላኽ ከሳልጠለይ ከኣ ካብዚ ዝዓቢ፣ ካብዚ ኣቕሪበዮ ዘለኹ ዝዓቢ ክነቕርብ እምነ ማለት እዩ። ማለት ከምዚ ዓቢ መደብ ተቕሪብካ እውን ታሕቲ ተቕሪብካ ትሕት ስለ ዝኾነ ካብ ዝዓቢ ክቐርብ እምነ። ኣምላኽ ከኣ ይተሓወሶ። ኣሜን። ክሕግዘካ እዩ ኣጆኻ። ኣሜን። ንሕና ካብ ጎንኻ ኣለና፣ ዝደለኻዮ እንተሎ ክትሓትት ትኽእል ኢኻ። Thank you ሳሚ። በዚ ኣጋጣሚ ንሕና እውን ቃል ንኣቱ ማለት ሳፖርት ክንገብር ክንድግፍ፣ ዝሰራሕኹሞ መደባት እውን ክነቃልሓልኩም በዚ ኣጋጣሚ እዚ እውን ቃል ንኣቱ ኣለና ማለት እዩ። Thank you ሳሚ። ጽቡቕ፣ ርሑስ ሓድሽ ዓመት ንምነየልካ። ኣሜን። የሕቢሩ ሳሚ። ብስፍሕ ብስፍሕ ዝበለ መገዲ ክንራኸብ ኢና ካልእ መዓልቲ። ኦኬ። ነዚ ሎማዓንቲ ዘቕረብኩሞ ግን ብወገንና እውን ዕጉባት ኢና፣ ደስ ኢሉና እዩ። የቐንየልና ንብለካ ማለት እዩ። ኣነ እምበር የቐንየለይ። ቴንክ ዩ ሳሙ ሓወይ። ቴንክ ዩ፣ ቴንክ ዩ፣ ብሮ። ርሑስ ሓድሽ ዓመት። ርሑስ ሓድሽ ዓመት። Let's go, Sami! ክቡራት ተኸታተልቲ፣ እዚ መደብ እዚ ስኩፕ ዊዝ ሳሚ እዩ። ብምኽንያት ሓድሽ ዓመት ንገብሮ ዘለና ፍሉይ መደብ እዩ ድማ። ከም ዝበልኩኹም ኣብ ፊያታ ሌሮ ዝግበር ዘሎ ብምኽንያት ሓድሽ ዓመት ፍሉይ ናይ ፋሽን ሾው መደብ ካብ ዘዳለዋ ሓንቲ ዲዛይነር ኣሴል ሒዘልኩም መፅየ ኣለኹ። ምስ ኣሴል ነዊሕ ሌላ እዩ ዘለና። ኣሴል፣ ከመይ ኣለኺ? ደሓን ዶ? እግዚኣብሔር ይመስገን። ርሑስ ሓድሽ ዓመት። ርሑስ ኣውደ ዓመት። እንኳዕ ኣብቅዓኪ። እንኳዕ ኣብቅዓካ። ጽቡቕ። ከመይ ነይሩ ሎማዓንቲ? እንታይ ትሕዝቶ ነይሩ? እስከ ሎማዓንቲ ፋንታስቲክ፣ ቁሩብ ሰብ ዝሒልና፣ ከምኡ ኣይተጸበናን፣ ሰብ ክእከብ ኢና ተጸቢና፣ ሞስት ግን ንከተማ ከይዱ መስለኒ። ብፍሉይ ኣብ ፊያት ዘዳመላሉ ምኽንያት፣ ፊያት ሓበን ሃገር እያ፣ ምሻሎ፣ ንኩሉ ነገሩ ሓደ ናይ ቱሪዝም ኣርማ እያ። ኣርማ ካልቸራል ሄሪቴጅ እያ። ብዙሕ ነገር ኣሎ ኣብቲ ሂስትሪ ናታ ኸዓ ኣዝዩ ኣደናቒ ዝኾነ። ምናልባት ዝኾነ ወዲ ኣስመራ ኸዓ ማሲ ፊያት፣ ኣብ ትሕቲ ፊያት ኮይኑ ሻሂ ክሰቲ፣ ኣብ ትሕቲ ፊያት ኮይኑ ኮፍ ክብል፣ ቪው ክዕዘብ ገለ ዘይደሊ ኣሎ ኢለ ኣይሓስብን። ኣነ ከምኡ ስለ ዝበህገ። ብድሕሪኡ እንታይ ከኣ ተቢልና፣ ኩለን ኣርት ዴኮ ናይ ኣስመራ ተሰሊመን እየን። እዋ። እሳ ግን ከይተሰለመት ተሪፋ ማለት እዩ። ዋላ እንታይ ማለት ተሰሊማ ማለት? ተሰሊመን ማለት ተጸባቢቐን፣ ኣብቲ ርእሲ ዘለወን ጽባቐ፣ ጽባቐ ወሲኸን፣ ሰሓብቲ ኮይነን ገለ ክንሽልማ ኣለና። ኤነን ገለ ኦኬዥን ከኣ ንገብረላ ገለ ኢልና ሓሲብና፣ ምስ ሓተትና ተፈቒድና ንገብራ ኣለና ማለት እዩ። ኦኬ። ሕጂ እንታይ ኢና ከነርእያ ደሊና? ኣዝማሪና ኢና ኢልና ዘለና። ዘመናዊት ኣስመራ፣ ባህላዊ ኣከዳድናና ከም ዘለዎ ቲፒካል ማለት እዩ። እቲ ኣብ ኣስመራ ዝረአ። እቲ ዘመናዊ ከዓ ርኢኹምዎ ኢኹም፣ ካብ ናይ ሱሳታት ሒዝካ ዝነበረ፣ ስቲል ናው ዘሎ ዝተፈላለየ ዓይነት ናይ ቡቲክ ክዳውንቲ ማለተይ ኣብ ውሑድ ገዛ ኢና ረኺብናዮ። ከም ምድላው ኢና ክልቴና ኣዳሊናዮ። ኣብ ውሑድ ገዛ እዩ ዝርከብ እቲ ከምቲ ዓይነት ስራሕ ማለት እዩ። ናይ ቀደም ዝነበረ ገለ ዘቐመጥዎ ገለታት ኢና ሰርች ጌርና ኣምፂና። ኣብቲ ሞደርን ከዓ፣ ኣብቲ ዘመና፣ ኣብቲ ናይ ባህሊ ከዓ፣ ሓፈሻዊ ነከዳድናና፣ ነቲ ሽፎን፣ ነቲ ምሽ ኣስመራሲ ንትሽዓቲኤን ብሄራት ብሓንሳብ እያ ትጥርንፍ በብናተን መንገድታት። ንዕኡን ዘርኢ ጌርናዮ ማለት እዩ። ናይ ሽፎን ክዳን ኣሎ፣ ናይ ዙርያ ናይ ቀደም ከባቢ ልዕሊ 116 ዓመት ዝገበረት ዙርያ ኣላ ኣብዚ። ምናልባት ደሓን፣ ጥልፊ ማለት እዩ። Let's go, Sami! ኢኹም ጌርኩሞ? ካብ መዓስ ተኣከበ እዩ? ኮሌክሽን ኢና ጌርናዮ። ሕጂ ከም ሓሳብ እዚ ኣዝማሪኖ ሾው ወይ ኣስመራ ስታይል ሾው ገለሲ ካብ 2019 ኣብ ጎደና ክንገብር ገለ መዓት መደባት ሒዝና ነርና። ኣጋጣሚ ንዝተፈላለዩ ምኽንያታት ኣይተገብረን። ሕጂ እታ ዓዲ ተረኺባ ማለት እዩ። ሕጂ ብዝተፈላለየ ኣገባብ ከዓ ኮሌክት ንገብር ነርና ማለት እዩ። እቲ ቀደም ኣብ ኣስመራ ዝኽደንኦ ዝነበራ ክዳውንቲ። ንኸምዚ ዕላማ ሓሲብኩም ማለት እዩ። እወ፣ ብፍላይ እቲ ኣብ ኦኬዥናት ዝኽደን ዝነበረ ክዳውንቲ ኣብ መርዓታት፣ ኣብ ገለ፣ ኣብ ገለ፣ እሱ ኣኪብናዮ። ናህና ዲዛይን ከኣ ኣሎ። ንኣብነት ፍሉይ ቅዲ ናይ ሽፎን ሰሪሕና ኣለና። እቲ ልውየት ከም ዘለዎ፣ እቲ ዓብደላ ካኒ ብመንጽር ብዕንቁታት ገለ ዝተሰርሐ። ኮታ ብሓፈሻ ንኹለን ብሄራት ኤርትራ ዘጠቓለለ ኢኹም ሒዝኩም። እወ፣ ማለተይሲ ንኹለን እኳ ተዘይበልና ገለ ኣይኮናይዜሽን ወሲድና ኣለና። ሓፈሻዊ ማለት እዩ፣ ምስቲ ግዜ ሓጺርና ገለ ኮይኑ ሕጂ ኣይኮናይዝድ ዝኾነ ስራሕ ጥራሕ ኢና ወሲድና። ካብ ሽፎን፣ ካብ ዙርያ ገለ ከም ዝብለካ ዘለኹ ኣዝዩ ገለ ጥንታውነት እውን ዘለዎ ስራሕ ማለት እዩ። ሕጂ ፊያታ ሌሮ ሕጂ ከም ዝበልከዮ ንሕበነሉ ናይ ቱሪዝም ከም ምዃኑ መጠን ዲኹም ሕጂ ኣብዚ ትሕቲኡ ኮንኩም ክተካይድዎ ደሊኹም ዘለኹም ዋላስ እንታይ እዩ እቲ ቀንዲ መልእኽቱ? እዋ፣ እሱ እዩ ማለተይሲ፣ ብዓብዩ ፊያት፣ ካብ ማለተይ እምኒ ካብ ዝንበረላ 1935 እምኒ ተነቢርላ፣ 38 ተወዲኣ። Which is 90 ዓመት ቀሪባ ኣላ። ቀዲምና ዝሰራሕናዮ ፕሮሎግ እውን ኣሎ። ሕጂ ሓደ እሱ ከም ሓደ ሓበን ክንወስዶ ንኽእል ኢና። What's the secret? ናይ ዓለምሲ ሲክሬት ናይ ፊያት ጠጠው ኢላ ምህላዋ ትዊን ገለ ኣቢሉ ኣሎ። ምናልባት ንዓ ዝመስል ክዳን እውን ሰሪሕና ኣለና። ብዲዛይን ማለት እዩ። ሶ ከምኡ ዓይነት ስራሓት ኢና ሰሪሕና። ካልኣይ ከዓ ክበልዕ ክሰቲ ገለሲ ክንደይ ባህታ ይስምዖ ክትሪኦ ጸኒሕካ ነርካ ሰብ እንታይ ጸኒሑ ማለት እዩ። ብጣዕሚ ጽቡቕ። እዚ መደብኩም ሕጂ ንሕጂ ጥራይ ድዩ ቀጻሊ እዩ? እንታይ ድሓዝኩሞ ፕሮግራማት ኣሎ ፍሉይ ብሕጂ? ከም ከም ፍቓድ እግዚኣብሔር ቀጻሊ፣ ምሻሎ ቀጻሊ፣ መሰባ እውን ንሓስብ ኣለና ሕጂ፣ ኣብ ናይ ፈንቅል። ኣብ ናይ ፈንቅል፣ ከምኡ ነቲ ታሪኽ ነቲ ክስታይ ዝገልጽ ሾዋት ከነዳሉ ኢልና ንሓስብ ኣለና። ምስ ኩሎም ዝምልከቶም ኣካላት ተሓባቢርካሲ ሓደ ዕብይ ዝበለ ሾው እውን፣ ዝዓበየ ሾው ከነዳሉ እውን ኣብ መደብ ኣለና ማለት እዩ። ኣምላኽ ይሓግዝ። ፍቓድ መደባትኩም ዓወት ንምነ ንሕና ኸዓ። ኣሜን። ርሑስ ሓድሽ ዓመት ንምነ። ርሑስ ሓድሽ ዓመት ርሑስ በዓል ልደት። እዚኣ ኸዓ መደብና ስኩፕ ሳሚ እያ። ትበተያኺ ኣብ ናትና ቻነል ኢና ክንጽዕኖ። ብኡ መጠን ድማ ተዓዘብትና ፕሮሞት ክትገብሮ፣ ክትተባብዑ፣ ሼር ክትገብሮ ነዚ ፕሮግራምን በዚ ኣጋጣሚ እዚ ንላቦ። ደጊመ ደጋጊመ ርሑስ ሓድሽ ዓመት ይምነየልኪ። ናይ ስራሕኩም ኣሳልጦን ዓወትን ድማ ይምነየልካ ኣስቴር ሓፍተይ። ኣሜን፣ ኣሜን፣ ኣሜን። Merry Christmas, New Year. Happy New Year. Happy New Year. All right. Thank you. ተኸታተልቲ፣ ከም ክትሪእዎ ዝጸናሕኩም እዩ ነይሩ። ምስቶም ፕሮዲውሰራትን ኣዳለውትን ናይቲ መደብ ዝሓዝዎ መደብ ዕላምኦም እንታይ ይመስል ነይሩ ቁሩብ ጻንሖት ጌርና ኣለና። ከም ዝበልኩኹም እዚ መደብ እዚ በዚ ጀሚርና ኣለና። ገና ኣስመራ ጎደና ሓርነት ማልያ ዘይብሉ ሰብ ተኣኪቡ ንመዛዘሚ ወይ መዛዘሚ 25 መቐበሊ 26 እዩ ዝጽበ ዘሎ። ናብኡ ኸዓ ንወስደኩም ኢና። ምክትታልኩም ኣይተቋርጹ። እዚ መደብ እዚ ስኩፕ ሳሚ እዩ። ሼርኩምን ሰብስክራይብ ኣይንረስዕ። ንቐጽል። Let's go, Sami. ክቡራት ተኸታተልቲ፣ ደጊምና ደጋጊምና ርሑስ ሓድሽ ዓመትን በዓል ልደትን ይግበረልና እንዳበልና፣ ሎሚ ሕጂ ድማ ንሓደ ስነ ጥበበኛ ሒዘልኩም ቀሪበ ኣለኹ። ኣርቲስት እዩ። ብደርፉ፣ ብዝጻወቶ ጓይላን እኮ ቅድሚ ሕጂ ርኢኹሞ ትኾኑ ኢኹም። ብጀካ እቲ ዘመናዊ ዝጻወቶ ኣብ ባህላዊ ወይ ያታዊ ደርፍታት ድማ ዝነጥፍ እዩ። ስነ ጥበበኛ ኣማኑኤል ይበሃል። ኤማ፣ ርሑስ ሓድሽ ዓመት ኤማ ሓወይ። ኣሜን፣ ሳማ፣ ርሑስ ሓድሽ ዓመት። እንኳዕ ናብዚ ኣብቅዓካ። ኣሜን፣ የሕቢሩ ንኹላትና። ከመይ ኣለኻ? ጽቡቕ። ትሪኦ ዘለኻ እዩ፣ ኣብ ናይ ሓድሽ ዓመት። ጽቡቕ። ጽቡቕ እዩ ዘሎ፣ ደስ ይብለካ። ቤላ። ብጣዕሚ ጽቡቕ። እስከ ምስ ተዓዘብቲ ኢኻ ንላለየካ፣ እዚኣ መደብ እዚኣ ስኩፕ ሳሚ እያ፣ ትፈልጣ ኢኻ እታ ፕሮግራምና። ግን ከኣ ኣብ ሳሚ ስኩፕ ድማ ደርፊ ጽዒንካ ኣለኻ። ብእግሪ መገድና ከኣ ጽቡቕ ጌርና ክንላለየና፣ ብዛዕባ ደርፊ እውን ክነዕልል ኢና ሕጽር ዝበለ። ከመይ ኣሎ ኩነታት ሓድሽ ዓመት? መጀመርታ ከኣ ሽምካ ከኣ ኣላለየና እሞ እንታይ እንታይ ስራሕ ሰሪሕካ ኣለኻ ክሳብ ሕጂ ከኣ ንሪኣ። Thank you ሳማ። ሽመይ ኣማኑኤል ሃብተጋብር ይበሃል። ኣብ ስነ ጥበብ እየ ዝነጥፍ፣ ኣብ ዘመናውን ባህላውን ሙዚቃታት ብዙሕ ስራሓት ኣበርኪተ ኣለኹ ስጋብ ሕጂ ኣቤት እዩ። ሕጂ ከኣ ናይ ማሕበራዊ ናብራ፣ ናይ ስድራ ትውክል፣ ከምዚ ከብርየኩም ከዕርፈኩም ዘርእስታ ከለር ስቱድዮ ጌርና ሓንቲ ጽብቕቲ ደርፊ ሰሪሕና ኣለና። ተስፋ ገብር ሰብ ፈትዩ ተኸታቲሉ ናቱ ሓሳባት ክህበላ፣ ዝቕጽል ስራሕ ከኣ ዝያዳ ሞራል ክትኾነና ኢለ ይሓስብ። ጽቡቕ። በዚ ኣጋጣሚ ኣብዚ ጎደና ሸናዕ እንዳበልካ እየ ረኺበካ ዘለኹ። ከመይ ኣሎ ኩነታት ሓድሽ ዓመት? ከመይ ይስምዓካ ኣሎ? ከመይ ትገልጸልና? ኩነታት ሓድሽ ዓመት ጽቡቕ፣ ሳማ ሓወይ፣ ብጣዕሚ ጽቡቕ። ሎሚ ብዙሕ ፍልይ ዝበለ ነገራት ርኢና ካብቲ ናይ ቅድሚ ሕጂ ናይ ሓድሽ ዓመት። ናብ ስራሕ እናጎየና ኢና ተራኺብና። እቲ ህዝቢ ከም ትሪኦ ዘለኻ እዩ፣ መሕለፊ የብሉ። ዳርጋ ከምቲ ናይ በዓል ናጽነት ነሕልፎ እዩ። ሓድሽ ዓመት ብትስፉው ሃዋህው እዩ ሰብ ዝቕበላ ዘሎ። ተስፋ ይገብር ከምቲ ብጽቡቕ ንቕበላ ዘለና፣ ኣዝያ ካብቲ ናይ ዝሓለፈ ጽቡቕ ዝነበረ ዝጸበቐት ዝበለጸት ዓመት ክትኮነልና ከኣ ንሙሉእ ህዝቢ ኤርትራ፣ ንሙሉእ ህዝቢ ዓለም ሰላም ተውርድ ዝበለጸት ዓመት ክትኮነልና ተስፋ ገብር ሳማ ሓወይ። ኣሜን። ኤማ ሓወይ፣ ንኹላትና ሰላምን ራህዋን ክኾነልና ንምነ ኣለና። ንዓኻ ከኣ በዚ ኣጋጣሚ እዚ ምስ ስድራኻን ደቅኻን እንቋዕ ናብ ሓድሽ ዓመት 2026 ኣብጽሓካ ንብለካ። የቐንየለይ። ኣብ ያታዊ ደርፍታት ትነጥፍ ኢኻ። ደርፍታትካ እውን ኣብ ዩቲዩብ ርእየዮ ነይረ። ክሳብ 800,000 ዝተረኣየ ደርፍታት እውን ኣለካ። ነዊሕ እዋን ኢኻ ኣብዚ ኣርት ነጢፍካ። ሕጽር ዝበለ እስከ እንታይ እንታይ ዝብላ ደርፍታት ነይረዋኻ? ኣብቲ ያታዊ ኸ ብኸመይ ኢኻ ትነጥፍ? ሳማ ሓወይ የቐንየለይ። እዚኣ ናይ በይና መደብ ክንገብረላ እዩ ጽቡቕ ነይሩ። ጽቡቕ እዩ፣ ግን እግሪ መገድና። እቲ ደርፊ ግን ከም ዝብለካ እዛ ይግባኣና እዩ ትብል ስራሕ እያ ከምኡ በጺሓ ኣብ ኣሜን ኢንተርቴይንመንት ዝጸዓንኳ። እቲ ባህላዊ ደርፍታት ከኣ ኣብ ሆርዳታ ቴሌቪዥን ተጻዒኑ ዘሎ። ዝያዳስ ሕጂ ክንደይ ዓመት ኮይኑ ኣሎ ማለት እዩ። ኣብ ዩቲዩብ ምጽዓን ኢለ ጥራይ ካብ ድጅምርሲ ከባቢ 12፣ 13 ዓመት። ቀዳመይቲ ደርፈይሲ 2012 ከባቢ እየ ጽዒነያ ኣብ ሶይራ ኢንተርቴይንመንት። ሕጂ እቲ ቃልሲ ተረባርብ እዩ ዘሎ። ጽቡቕ። ምስ ገለ ተዓዘብትና ተላሊና ኣለና፣ ምስቶም ዝተረፉ ኸኣ በዚ ሕጂ ንዝርግሖ ስራሓት ከኣ ጽቡቕ ጌርና ኣለና። ብሕጂ እንታይ መደባት ሒዝካ ኣለኻ? ኣብ 2026 እንታይ ክትገብር ትሓስብ ኣለኻ? 26፣ የቐንየለይ ሳማ ሓወይ። 26 ስራሓት ኣለኒ ዘዳለኽዎ። እዛ ምሳኻ ሰሪሕናያ ዘለና ክትስቀል እያ፣ ናብ ህዝቢ ክትቀርብ እያ። ብድሕሪኡ እውን ተሳኢላ ዝተወደአት፣ ኣብ ምስናድ ዝሰራሕናያ ጽብቕቲ ኣብ ባህላውን ዘመናውን ዘለዋ ጽብቕቲ ስራሕ እውን ክሊፕ ተወዲኣ ኣላ። ኣበይ ክትጸዓን ንሳ? ኣብ ናይ ናዲ፣ ናዲ። ናዲ፣ ኦኬ፣ ጽቡቕ። ናይ ናዲ ክትጸዓን እያ። ብድሕሪኡ ኸኣ ካልእ ዝሓዝኮ መደባት ኣሎ። ምናልባት ክውን ምስ ኮነ ክዛረበሉ። ክሳብ ሕጂ ጨቢጠየን ዘለኹ ስራሕ ግን እዚአን ይመስላ። ባይ ዘ ወይ ክቡራት ተኸታተልቲ፣ ኤማ እዚ ትርእይዎ ዘለኹም ኣብ መርዓታት ከኣ ቃውቃው ዘበለ ሰብ እዩ። ደዊልኩም እውን መርዓ ክትሕዙ እንድሕር ደሊኹም መርዓ ክትሕዝሉ ትኽእሉ ኢኹም። ምኽንያቱ ጽቡቕ እዩ ዝጻወት። ኣነ እውን ክምስክረሉ ዝኽእል ድምጻዊ እዩ። ድምጽኻ ብጣዕሚ እዩ ጽቡቕ። ብጀካኡ ኣብ ዝተፈላለዩ ፒያኖ ባራት እውን ትነጥፍ ኢኻ ርእየካ ኣለኹ። ከመይ ተካይዶ ኣለካ? ኣጋጣሚ ሓድሽ ዓመት እሱ መስለኒ። ኣጋጣሚ ሓድሽ ዓመት ኮይኑ ኣሎ። ክቡራት ተኸታተልቲ፣ በዚ እዋን ልክዕ ፍርቂ ለይቲ ኮይኑ ኣሎ። ኣብዚ ከባቢና ኸኣ ርችት ትኮስ ኣሎ። ርሑስ ሓድሽ ዓመት ክኾነልኩም ንምነ። ርሑስ ሓድሽ ዓመት ኤማ ዓርከይ። የቐንየለይ ሳሚ ሓወይ። የቐንየለይ። ሕጂ እውን ከምኡ ነቲ ሓድሽ ዓመት ክጽምብሉ ኣብ ዝመጹ ኣጋይሽ ኣብቲ ናይ ክለብ መደብ እንዳኸድኩ ኢኻ ረኺብካኒ። ናብኡ ኢና ኣብ ዝተፈላለዩ ቦታታት ናይ ኣስመራ ኢና ንሰርሕ። እታ ግዜ እውን ኣኺላ ኣላ መስለኒ። ናብ ኣንጎ ኢና። ክቡራት ተኸታተልቲ ናይ ሳሚ ስኩፕ ሳሚ ቻነል ንምዕባይ ኩላትኩም ኢደ ኢድካ በሉ። ኣዝዩ ጽቡቕ መደባት ዘቕርብ ሳሚ ሓውና ከምቲ ንፈልጦ ማለት እዩ። ርሑስ ሓድሽ ዓመት፣ ቀዳዊትና ዓመት ግበረልና። ኣሜን። ኣሜን። ኤማ ሓወይ፣ ጽቡቕ ናይ ስራሕ ዕድል እምነየልካ። ኣነ እውን ርሑስ ሓድሽ ዓመት ይግበረልካ። ኣብ ቀጻሊ ክንራኸብ ኢና፣ ጽቡቕ ጌርና ንዕልና። ኣሜን፣ ኣሜን። እሺ፣ ክቡራት ተኸታተልቲ፣ ብቐጥታ ናብታ ትርእይዎ ዘለኹም ፕሮግራም ክንወስደኩም ኢና። ካሜራማን ሒዙኩም ክኸይድ እዩ።